ሎማዓንቲ ንመግለፂ ክንህብ ዝፀዋዕናሉ ቀንዲ ምኽንያት ብሄራዊ መሪሕነት ሳልሳውያን ትግራይ ኣብ ዝሓለፉ ክልተ መዓልትታት ካብ ዕለት 7 ክሳዕ 8 2018 የካቲት ኣብ ዘካየዶ ስሩዕ ኣኼብኡ ዝተፈላለዩ ውሳነታት ኣሕሊፉ ኣሎ። በዚ መሰረት እቲ ናይ ትግራይ ኩነታት ሕዚ ዘለሉ ወቕታዊ ኩነታት እውን ከምቲ ትፈልጥዎ እዩ። ስለዚ እቲ ሎማዓንቲ ንህቦ መግለፂ ብዋናነት ኣርባዕተ ነገራት ዝሓዘ እዩ። እቲ ናይ መጀመርያ ብስሪትን ደንብን ውድብና በቲ ላዕለዋይ መሪሕነት ብሄራዊ መሪሕነት ሳልሳውያን ትግራይ በብሰለስተ ወርሒ ኣብ ዝገብሮ ኣኼባ ዘሕለፎም ውሳነታት ኣለዉ። ሕሉፍ ስራሕ ሰለስተ ኣዋርሕ እቲ ናይ መጀመርያ እዩ። ካልኣይ ህሉው ኩነታት ትግራይ እንታይ ይመስል ዝብል እዩ። ትግራይ እቲ ሕዚ ዘሎ ገጢምዋ ዘሎ ይገጥማን ዘሎ ኩነታት እንታይ ይመስል ዝብል ርእዩ ሰፊሕ ምይይጥ ገይሩ ኣብዚ እውን ውሳነ ኣሕሊፉ ኣሎ። እቲ ሳልሳይ ምምላስ ተፈናቐልትን ግዝኣታዊ ሓድነት ትግራይ ብዝምልከት እውን ሰፊሕ ምይይጥ ገይሩ ሓደ ዓብዪ ሰነድ ዕላዊ ክገብር እዩ። ስለዚ እዚ ዝምልከት እውን እቲ ብሳልሳይ ደረጃ ነልዕሎ እዩ። ራብዓይ መዋፅኦ ትግራይን ቅዋማት ሰባትን እንታይ ይመስሉ ዝብል ምስቲ ሕዚ ኣንፀላልዩ ዘሎ ኲናት ናይ መረፃ ኩነታት ኣሎ። ኣብዚኣቶም እውን ቅዋም ሰባት እንታይ ይመስል ዝብል መሰረት ጌርና ኢና ሕፅር ዝበለ መብርሂ ክንህብ ፀዊዕናዮ ዘለና። ስለዚ ላብቲ ናይ መጀመርያ ክኣቱ ከለኹ እቲ ብመሰረት ደንቢ ናይቲ ውድብ ብሄራዊ መሪሕነት ሳልሳውያን ትግራይ ኣብ ዝሓለፉ ናይ ሕሉፍ ሰለስተ ኣዋርሕ ስራሕቱ ገምጊሙ ሰፊሕ ምይይጥ ገይሩ ነዚ እውን ብመስርሕ ናይቲ ውድብ ገምጊሙ ሰፋሕቲ ምይይጣት ብምግባር እቶም ጠንካራ ዝኾኑ ጎንታት ቀፂሎም ኣብቱ ከይዲ ዝሓለፉ ሰለስተ ኣዋርሓት ዝገጠሙ ፀገማትን ክፍተታትን ድማ ተመሓይሾም ንዝቕፅል ሰለስተ ወርሒ እውን ኣንፈት ኣቕሚጡ እቶም ከይተሰርሑ ወይ ብደንቢ ለይተሰርሐሎም ዝበሃሉ ነገራት ኣንፈት ሒዙ ንቐፃሊ ኣብ ዝቕፅል ሰለስተ ወርሒ እቲ ላዕለዋይ መሪሕነት ብሄራዊ መሪሕነት ክስካዕ ዝእከብ እቶም ጠንካራ ጎንታት ጥንካርኦም ተዓቂቦም እቶም ዝነበሩ ክፍተታት እውን ተስተኻኺሎም ሳልሳውያን ትግራይ ኣብ ፖለቲካ ትግራይ ዝገብሮ ዘሎ ቁመና ቃልሲ ሓደ መፍትሒ ኮይኑ ክመፅእ ቅዋማቱ በብግዜኡ ዝሕዞም በተለይ ኣብቲ ናይ ትግራይ ረብሓ ናይ ትግራይ ኢንተረስት ዝበሃሉ ብቐዋምነት ክሰርሐሎም ሰፊሕ ምይይጥ ብምግባር ንቐፃሊ ኣንፈት ብምሃብ እቲ ናይ ሰለስተ ወርሒ ሪፖርት ብምፅዳቕ ዛዚምዎ ኣሎ። ስለዚ እቲ ናይ ሰለስተ ወርሒ ኣኼባ ነዚ እዩ ዝመስል ብሓፂሩ። እቶም ቅዋማቱ ሰፊሕ ምይይጥ ብምግባር ንቐፃሊ ኣንፈት ብምሃብ እዩ ውሳነ ኣሕሊፉ። እቲ ካልኣይ ኣብ ጉዳይ ድሕሪ እቲ ፅንተታዊ ኲናት ጉዳይ ምዕራብ ትግራይን ጉዳይ ተመዛበልትን እስካዕ ሕዚ ዕልባት ዘይተረኸበሉ ጉዳይ እዩ። ብፍላይ ሳልሳውያን ትግራይ ኣብዚ ብተደጋጋሚ ድሕሪ እቲ ናይ ተኩሲ ጠጠው ምባል ቀዋሚ ናይ ተኩሲ ጠጠው ምባል ተፃብኦ እውን ቀፂሉ ኣብ ጉዳይ ግዝኣት ትግራይ ተፈናቐልቲ ትግራይ እና ምስ ፍትሕን ተሓታትነትን ተተሓሒዙ ዝሕዞም ቅዋማት ይፍለጥ እዩ። ዘውፅኦም በብሰሙኑ ዘውፅኦም መግለፅታት ናብ ዓበይቲ ትካላት መንግስታት ዝፅሕፎም ደብዳቤ እውን ይፍለጥ እዩ። ምስዚ ተተሓሒዙ ኣብ ዝሓለፈ ሰሙናት ዝነበረ ብፍላይ ኣብ ሰሜን ምዕራብ ዝነበረ ግጭታት እውን ይፍለጥ እዩ። እቲ ግዝኣት ከይተመለሰ ተወሳኺ ህዝቢ ትግራይ ዋጋ ዝኸፈለሉ ሕዚ እውን ይኸፍለሉ ዘሎ ኩነታት ስለ ዘሎ ጉዳይ ተመዛበልትን ምምላስ ግዝኣታዊ ሓድነት ትግራይ ዝምልከት ሰፊሕ ምይይጥ ገይሩ ኣሎ። ኣብዚ ብመስርሕ ሳልሳውያን ትግራይ ክፍሊ ፖለቲካን ክፍሊ ሕግን ነዚ ሓደ ዓብዪ ሰነድ ኣማዕቢሎም ላብቲ ብሄራዊ መሪሕነት ቀሪቡ። እቲ ብሄራዊ መሪሕነት ድማ ነዚ ሰፊሕ ምይይጥ ብምግባር ዝስተኻኸሉ ነገራት ተስተኻኺሉ እቲ ሰነድ ሳልሳውያን ትግራይ ቅድሚ ሕዚ እውን ይፍለጥ እዩ። ደወል ብሄራዊ ሓደጋ ዝብል እቲ ናይ ምዕራብ ትግራይ ኩነታት ናይ ዲሞግራፊክ ቸንጅ ይግበር ከም ዘሎ ብቐፃልነት እውን ላብ ትግራይ ዝምለሰሉ ዕድል እውን ፀቢብ ምዃኑ ዝረኣዩ ኣለዉ ነገራት ኣብኡ ኣብ ትሕቲ ወረርቲ ዘሎ ህዝቢ ትግራይ እውን ሕዚ እውን ዋጋ ይኸፍል ከም ዘሎ ነዚ ዝምልከት 38 ገፅ ዝነበሮ ኣብ 2015 ደወል ብሄራዊ ሓደጋ ዝብል ሰነድ ዕላዊ ምግባር ይፍለጥ እዩ። ይኹን እምበር እቲ ፖለቲካ ትግራይ ክዕሪ ስለ ዘይከኣለ፣ ፖለቲካ ትግራይ ዓቕሙ ክእክብ ስለ ዘይከኣለ፣ እቲ ዘሎ ናይ ምዕራብ ትግራይ ኩነታትን ኣብኡ ዘሎ ህዝብናን ዝተፈለየ ማለት መፍትሒ ክረክብ ይከኣል። እቲ ዝተፈናቐለ ህዝቢ እውን ከቢድ መረርቲ 5 ዓመታት እናሕለፈ ስለ ዝርከብ፣ ነቲ ካብቲ ደወል ብሄራዊ ሓደጋ ዝቐፀለ ምስቲ ናይ ሕዚ ድሕርቱ 2015 ብዙሓት ነገራት እዮም ዝልወጡ ኣለዉ። ኣብዚ ዓዲ ኣብ ትግራይ ዘሎ ኩነታት እውን ይልወጥ ስለ ዘሎ ነዚ ከም ብሓድሽ ሪኡ እቲ ሰነድ ተመያይጡ ውሳነ ኣሕሊፉ ኣሎ። በዚ መሰረት ብቱ ሰፊሕ ምይይጥ ዝተገበረሉ እቲ ብሄራዊ መሪሕነት ሳልሳይ ወያነ ትግራይ ኣብ ዝቕፅል ኣብ ሓፂር መዓልቲ እቱ ኣብ ምምላስ ግዝኣት ትግራይን ምምላስ ተመዛበልትን ስዱዳትን ዝምልከት ናብ ህዝቢ ዕላዊ ክገብር እዩ እቲ ሰነድ ማለት እዩ። ዝተስተኻኸለ ተስተኻኺሉ እቶም ኣብኡ ክካተቱ ዝግብኦም እቲ ብሄራዊ መሪሕነት ብዝሃቦ ኣቕጣጫ መሰረት ናብ ህዝቢ ዕላዊ ክንገብር ኢና። ስለዚ ኣብ ምምላስ ግዝኣት ትግራይን ተፈናቐልቲ ስዱዳትን ዝምልከት ሓደ ሓዱሽ ሰነድ ኣብዚ ቀረባ መዓልቲ ንህዝቢ ዕላዊ ክንገብር ኢና ማለት እዩ። ስለዚ እቲ ካልኣይ ጉዳይ እዚ ዝምልከት እዩ። እቲ ሳልሳይ ዓብዪ ውሳነ፣ ሰፊሕ ምይይጥን ውሳነ ዘሕለፈሉን ብሄራዊ መሪሕነት ሳልሳይ ወያነ ትግራይ ህልው ኩነታት ትግራይ ዝምልከት እዩ። ህልው ኩነታት ትግራይ ከምቲ ኩልኹም ትርእይዎ ዘለኹም፣ ከም ሰብ ሞያ ሚድያ እውን ስለ ዝኾንኩም ንሓበሬታ ዝምዕብል ዘሎ ኩነታትን ብጣዕሚ ቀረባ ዝኾንኩም ሰባት ስለ ዝኾነ፣ ኣብ ትግራይ ብፍላይ ካብቲ ዝሓለፈ ሰሙን ጀሚሩ ክልተ መልክዕ ዘለዎ ናይ ደመና ኲናት ኣሎ። እቲ ሓደ ሕድሕዳዊ ኲናት፣ ሕድሕድ ግጭት ዝተረኣየሉ፣ ሕዚ እውን ገና ኣብ ከይዲ ዘሎ፣ ተደጒሉ ዘሎ ሓዊ ኮይኑ ዝመፅእ ዘሎ እዩ። ኣብዚ እውን ኣብቲ ዝሓለፉ ሰሙናት ብክልቲኡ ወገን፣ ኣብቲ ሓራ መሬት ዘሎ ሓይሊ ሰላም ትግራይ ኢሉ ንባዕሉ ዝፅውዕ፣ ብወገን ሰራዊት ትግራይ እውን ናብ ግጭት ኣትዮም ዋጋ ዝተኸፈለሉ፣ ደም ዝተቓብእሉ ኩነታት ዝምዕብል ዘሎ ሕድሕድ ኲናት እዩ። እቲ ካልኣይ ውክልና ወይ ዞባዊ ኲናት እውን ብቕልጡፍ ይምዕብለሉ ዘሎ ኩነታት እዩ። ስለዚ ኣብዚ ክልተ መልክዕ ዘለዎ ኲናት ብዋናነት ከዓ ክልተ መልክዕ ሒዙ መፂኡ እውን ትግራይ ማእኸል ኲናት ዝገብርን ንትግራይ ድማ መሊኡ ከጥፍእ ዝኽእል ኩነታት ይመፅእ ከም ዘሎ እቲ ብሄራዊ መሪሕነት ብዝርዝር ርእዩ ሰፊሕ ምይይጥ ገይሩሉ እዩ። ካብዚኣቶም ካብቶም ክልተ መልክዕ ዘለዎ ሕድሕዳውን ውክልናዊ ወይ ዞባውን ኩነታት ዘለዎ፣ እቲ ሕድሕድ መልክዕ ዘለዎ ክንርኢ ከለና ኣብ መንጎ ክልተ ዝተዓጠቁ ደቂ እዚ ብሄር ሕድሕዶም ናብ ግጭት ኣትዮም ኣፈላላይ ፈጢሮም ደም ዝተቓብእሉ፣ ሕዚ እውን ብጣዕሚ ብቶም ግዳማውያን ሓይልታት እውን ብክልቲኡ ወገን ተሰሊፉ፣ ኣብዚን በዚን ዘሎ ተሰሊፉ፣ ብቕድሚት ግን እቶም ደቂ እቲ ብሄር ዝዳመይሉ ካብ ግዜ ናብ ግዜ እቲ ውሽጣዊ ተቓላዕነት ትግራይ እውን እናተበኣኣሰ ዝመፀሉ ኩነታት እዩ እቲ ዝረአናዮ። ስለዚ እቲ ሕድሕዳዊ ኲናት ካብ ምንታይ እዩ ዝብገስ ዝብል፣ ብተደጋጋሚ ሳልሳይ ወያነ ትግራይ እውን ካብ ዝሓለፉ ቅዋማት ኣብ ትግራይ ዘሎ ንትግራይ ሕዚ እውን ብሓይሊ ይገዝእ ዘሎ ውድብ ዓቕምታት ትግራይ ስለ ዝበተኖም፣ ዓቕምታት ትግራይ ክእክብ ስለ ዘይከኣለ ናይዚ ዝተፈጠሩ ኣብ ፖለቲካውን ወታደራዊ መራሕቲ ብዝተፈጠረ ኩነታት፣ እቶም ፖለቲካዊ መራሕቲ ኣዲስ ኣበባ ዝኸዱ ንፈልጦም ኢና። ካብቲ ሰራዊት ዝወፀ መሪሕነትን ካብቲ ሰራዊት ዝወፀ እግረኛን እውን ተዓጢቑ ንትግራይ ሕዚ ኣብ ከቢድ መፃብብ ኣእትይዋ። እቲ ሕድሕዳዊ ኲናት ማለት ክልቲኦም ዝተዓጠቑ ደቂ ብሄር ጥራሕ ልጋጨየሉ ይኾነ። ነዚ ከም ፅቡቕ ዕድል ዝጥቀመሉ ዓበይቲ ሃገራትን ግዳማዊ ሓይልታትን ስለ ዘለዉ፣ ትግራይ ጠቕሊሉ ከጥፍኣ ዝኽእል ኩነታት ይመፅእ ከም ዘሎ እዩ እቲ ሓደ ዝረአናዮ። ካልኣይ፣ ትግራይ ኣብቲ ህልው ኩነታት ነዚ መሰረት ገይሩ ግዝኣት ትግራይ ካብ ናይ ጉዚ ስጋ ኣብ ኢድ ብዙሓት ሓይልታት ዝተመቓቐለሉ ወይ ዝወደቐሉ እዩ እቲ ሓደ ዝረአናዮ። እቲ ግዝኣት ትግራይ ትበሃል ብፍላይ ኣብ ምዕራብ ትግራይ እቲ ዕጡቕ ሓይሊ ኣምሓራ ዝሓዞ ዘመሓድሮ ኣሎ። ካብኡ ወፃኢ ዘለዉ ደቡብ ትግራይ ኣብ ሰሜን ምዕራብ ከባብታት እውን ፌደራል መንግስቲ ብኮማንድ ፖስት ዘመሓድሮን ዝተቆፃፀረን ሓይሊ ኣሎ። ብሳልሳይ ሰራዊት ሻዕብያ ወሪሩ ዝሓዞም ግዝኣታት ኣለዉ። እቲ ራብዓይ እቲ ግዝያዊ ምምሕዳር የመሓድሮ እየ ዝብሎ ትግራይ እውን ኣሎ። ስለዚ ግዝኣት ትግራይ ብምኽንያት ትግራይ ዓቕማ ኣኪባ፣ ሓይላ ኣኪባ፣ ብቱ ውዕል መሰረት ላፍቱ፣ ብመሰረታውነት እቲ ውዕል ፕሪቶርያ እውን ድሓር ክመፀ እየ። ትግራይ ላ ሕገ መንግስታዊ መሰል ክትምለስ እዩ ዝብል። ሕገ መንግስታዊ መሰል ምምላስ ይቕረ፣ እቲ ናይ ትግራይ ግዝኣት ካብ ናይ ጉዝ ስጋ ተመቓቒሎም ዝተፈላለዩ ናይ ሰንተር ማለት ሓደ ናይ ሰንተር ፓወር ለይብሉ ኮይኑ እቲ ግዝኣት እውን ከም ጉዝ ተመቓቒሎም ኣብኡ ዘሎ ህዝቢ እውን ብዝተፈላለየ ምኽንያታት እቶም ብፍላይ ኣብ ትሕቲ ወረራ ዘሎ ሕዚ እውን ከቢድ ዋጋ፣ ከቢድ ስቓይ፣ ሞትን ህይወት ምስኣን፣ መሰረታዊ ኣገልግሎታት ይስእን ከም ዘሎ። ስለዚ እዚ እዩ ዘሎ እቲ ናይ ትግራይ ግዝኣት እውን ተመቓቒሉ ኣብ ዝተፈላለዩ ሓይልታት ወዲቑ ከም ዘለን ህዝቢ ሓደጋ ኣትዩ ከም ዘለን እዩ እቲ ሓደ። ነዚ ስዒቡ እቲ ሕዚ ዘይቐር ዝመስል ኲናት ድማ ሓደ ሃገራት ማእኸላይ ምብራቕ እቲ ናይ ውክልና ኲናት ሒዘን ዝመፃሉ መልክዕ ኣለዎ። ካልኣይ ዓበይቲ ሃገራት ሃፍትን ንዋትን ዘለዎም ዓበይቲ ሃገራት እውን ነቱ ኣብ ማእኸላይ ምብራቕ ይምዕብል ዘሎ ኩነታት ብምጥቃም ብዝተፈላለዩ ግዳማዊ ሓይልታት ብዝተፈላለዩ ኢድ ኣእታውነት ነዚ ብሃፍትን ብንዋትን ዝሕግዝዎ ዘለዉ ዓበይቲ ዓድታት እውን ይምዕብል ስለ ዘሎ። ሳልሳይ ኣብ መንጎ ኤርትራን ኢትዮጵያን ዘሎ ናይ ወጥሪ ካብ ግዜ ናብ ግዜ ብፍላይ ኣብዚ ሰሙን እዚ ብጣዕሚ ወሲኹ ስለ ዘሎ እቲ ኢድ ኣእታውነት ድሌትን ባህግን ሃገራት ማእኸላይ ምብራቕ ናተን ሃገራት ማእኸላይ ምብራቕ ድሌትን ባህግን ጥራሕ ዘይኮነ ዓበይቲ ሃገራት ብንዋትን ብሃፍትን ዝሕግዛሉ ኢደን ዘእተዋሉ ስለ ዝኾነ እዞም ንትግራይ ናብ ከቢድ ኩነታት ናብ ከቢድ እቲ ህዝቢ እውን ከቢድ ዋጋ ከኽፍል ዝኽእል ኩነታት በብሰዓቱ ብዝበሃል ብፍጥነት ይምዕብል ከም ዘሎ። ስለዚ ኣብዚ ትኹረት ክግበረሎም ኣለዎም ኢልና ካብ ዝረኣናዮም ሓደ እቲ ውዕል ፕሪቶርያ ካብ ዝፍረም 3 ዓመትን ገለን ሓሊፍዎ ኣሎ። ብዋናነት ሕዚ እውን ናብ ግጭት ከእቲ ከም ቀንዲ ምኽንያት ይውሰድ ዘሎ ግዝኣትን ተመዛበልቲ ትግራይ ዘይምምላስ እዩ። ስለዚ ፌደራል መንግስቲ ኣብዚ ብዘይ ምንም ቅድመ ኩነት ናይ ትግራይ ግዝኣትን ተመዛበልትን ናይ ትግራይ መሰልን ዘመልስ ዝኾነ ዓይነት ቅድመ ኩነት ከቐምጥ ኣይግብኦ ልብል እምነት እዩ ዘለና። ምኽንያቱ ሓደ ሕገ መንግስታዊ መሰል እዩ። ካልኣይ እቲ ውዕል ፕሪቶርያ ዝተፈራረምዎ ክልቲኦም ሓይልታት እውን ብዋናነት ትግራይ ናብ ሕገ መንግስታዊ መሰል ክትምለስ እዩ ዝብል። ስለዚ ፌደራል መንግስቲ ትግራይ ንምድቓቕ ወይ ትግራይ ኣብ ዘይዛሪ ናይ ጸጥታን ካልኦት ጸገማትን ክትጸንሕ ዝገብረሉ ዘሎ ከይዲ እቲ ምዕራብ ትግራይን ተመዛበልትን ዘይምምላስ እዩ ብዋናነት ኢልና። ምኽንያቱ ዘይምምላስ ጥራሕ ዘይኮነ ንትግራይ ዝወሃባ እውን ይኾነ ሕገ መንግስታዊ መሰል እዩ። ስለዚ ኣብዚ ዝቐርቡ ምኽንያታት ምስ ህወሓት ዘሎ ምስምስ እዩ። ፌደራል መንግስቲ ዘቕረቦ ንህወሓት ካብ ፖለቲካዊ ፓርቲ ከም ዝሰረዞ ይፍለጥ እዩ ብምርጫ ቦርድ ኣቢሉ። ስለዚ ሓደ ሰርቲፊኬት ዝተሰረዘ ሕጋዊ ዝኾነ ኣፍልጦ ዘይብሉ ውድብ ምኽንያት ብምግባር ናይ ትግራይ ግዝኣትን ናይ ህዝቢ ትግራይ ስቓይን ክናዋሕ ይግብኦ ኢሉ ቅዋም እዩ ዘለና። ህወሓት ዝተሰረዞ ኣፍልጦ፣ ሕጋዊ ናይ ውድብ ኣፍልጦ ብሕግን ብሕግን እዩ ክውድእ ዘለዎ። መንግስቲ ፌደራል ፖለቲካዊ ልዝብ ብምግባር ይኹን ካብኡ ቀፂሉ ሕግታት ኣለዉ። ብሕጊ ክሻዕ ልምልስ ግዝኣት ትግራይን ስቓይ ተመዛበልቲ ትግራይ ግን ምስ ዝኾነ ውዳበ ምስ ሓደ ማለት ሓደ ፖለቲካዊ ሓይሊ እምበር ሕዚ ሓደ ፖለቲካዊ ውዳበ እውን ዘይኮነ ብሕጊ ብስሩዕ ለይፍለጥ ምስዚ ምኽንያት ብምግባር ጉዝጓዝ ብምግባር መሰልን ስቓይን ህዝቢ ትግራይን ክናዋሕ ስለ ዘይብሉ ውዕል ፕሪቶርያ ንኸየመልስ ዝኽእል ዝኾነ ዓይነት ምኽንያት ክፍጠር ኣይግብኦ እዩ፣ ተቐባልነት እውን የብሉ ዝብል እምነት እዩ ዘለና። ስለዚ ነቲ ኲናት ካብቲ ሓደ ከጋድድዎ ዝኽእሉ እውን እቲ ናይ ግዝኣትን ናይ ተመዛበልትን ዘይምምላስ ስለ ዝኾነ ፌደራል መንግስቲ ብዘይ ወዓል ሕደር ግዝኣትን ግዝኣታዊ ሓድነትን ተመዛበልትን ብሕገ መንግስቲ እውን እቲ ዝነኣሰ ግዴታ እዩ ንፌደራል መንግስቲ። እቲ ዝነኣሰ ሕገ መንግስታዊ መሰል እዩ፣ እቲ ዝነኣሰ ግዴታ ናይ ፌደራል መንግስቲ እውን ስለ ዝኾነ እዚ ክምልስ ክኽእል ኣለዎ። ካብቶም ንግጭት ክወስዱ ዝኽእሉ ነገራት ሓደ ስለ ዝኾነ እዚ ክገብር ክኽእል ኣለዎ ዝብል ቅዋም እዩ ዘለና። ምስዚ ተታሒዙ ኣብ ውሽጢ ኣብዚ ዘሎ ህወሓት ዝበሃል ብሓይሊ ዝገዝእ ዕጡቕ እውን ሕዚ ዝተዓጠቐ ሓይሊ እዩ ኢልና ኢና ንኣምን። እቲ ግዝያዊ ምምሕዳር ትግራይ ዝመፀሉ መንገዲ እውን ብሓይሊ መፂኡ ኢልና ኢና ንኣምን። ዓቕምታት ትግራይ እውን በሊዑ ኢልና ኢና ንኣምን። እቲ ግዝያዊ ምምሕዳር ትግራይ ዕፃቱ ቀዳማይ ግዝያዊ ምምሕዳር ትግራይ ከም ዘይበፅሖ እውን ምንም ጭብጢ የለይ። ሕዚ ኣብዚ ሰሙን እዚ ዝልዕሉ ዘለዉ ኩነታት እውን ንሪኦ ኣለና። ስለዚ እቲ ግዜያዊ ምምሕዳር ትግራይ ኩሎም ዓቕምታት ክእክብ ብተደጋጋሚ ሳልሳይ ወያነ ትግራይ ፃውዒት ገይሩ እዩ። ሕዚ እውን ምስ መረፃ ተታሒዙ ደሓር ክመፀ እየ፣ መረፃን ግዝኣታዊ ሓድነትን ተመዛበልቲ ንምምላስ ሕዚ እውን ቅቡልነት ዘለዎ ንኩሉ ዘሳትፍ መንግስቲ ብወገን እቲ ብሓይሊ ይገዝእ ዘሎ ካፍቱ ዝገብሮ ኣሎ ኩሉ ነገራት ብሓደ ኣንፈትን ብሓይልን ናይ ምቁፅፃር ከይዲ ወፂኡ፣ ኩሎም ዓቕምታት ትግራይ ኣኪቡ ቅቡልነት ዘለዎ መንግስቲ ምስ ፌደራል መንግስቲ እውን ንምድርዳር ምስ ዓለም እውን ድምፂ ከስምዕ ህዝቢ ትግራይ ዘለዎ ስቓይ ግዝኣቱ ክምልስ ተኮይኑ ዓቕሚ ክእክብ ስለ ዘለዎ ኣብዚ ብሓይሊ ይገዝእ እየ ዝብል ህወሓት ብሓይሊ ዝመርሖ ግዜያዊ ምምሕዳር እውን ቅቡልነት ዘለዎ ናይ ኩሉ ሓቋፋይን ኣሳታፋይ ዝኾነ ቅቡልነት ዘለዎ መንግስቲ ክምስረት ከም ዘለዎ እውን ምስዚ ኣተሓሒዝና ንኣምን። ብዋናነት ግን ፌደራል መንግስቲ ምስ ሳልሳይ ወያነ ግዝኣት ትግራይ ምምላስ ምስ ሳልሳይ ወያነ ትግራይ ክተሓዝ ኣይኽእል እዩ፣ ምስ ህወሓት ክተሓዝ ኣይኽእል እዩ፣ ምስ ዝኾነ ሓይሊ ክተሓዝ ኣይኽእል እዩ። ሕገ መንግስታዊ መሰል እዩ፣ ግዴታ እውን ኣለዎ ነዚ ናይ ምፍፃም። ስለዚ በዚኣቶም ምኽንያት ጌርካ ትግራይ ናይ ምድቓቕ፣ ትግራይ መሊስካ ናብ ዘይዛሪ ኹናት ንምእታው ዝግበሩ ከይድታት፣ ኩሎም ሓይልታት እቲ ሕዚ ዝምዕብል ዘሎ ናይ ምጥፋእ ማለት ካብ ኲናት ዝርከብ ነገር ስለለየለ ካብዚ ጥፍኣቶም ጠጠው ኢሎም ብደንቢ መሊሶም ሓሲቦምሉ ዘሎ ኣፈላላይ ብሰላማዊ መንገዲ ተፈቲሑ ትግራይ ሕገ መንግስታውን መሰላ ከኽብሩ ኢና ፃውዒት ንገብር። ካብዚ ብምቕፃል እቲ ብራብዓይ ንሪኦ መረፃን ኩነታት ትግራይን ዝምልከት እዩ። ከም ቅዋም ሳልሳይ ወያነ ትግራይ መረፃ ንምግባር ድልው እዩ። ብውድብ ደረጃ መረፃ ንክግበር ድልዋት ኢና። ይኹን እምበር ኣብ ትግራይ መረፃ ንክገብር ዘኽእል ኩነታት ኣሎ ዶ ዝብል እዩ ብዋናነት ዘገድሰና። ኣብዚ ዘለዉ ኩነታት እንታይ እዮም ዝመስሉ? ብሰላማዊ ፖለቲካዊ ቃልሲ ተወዲኡ ቃልሲ ዝገብር ከም ሳልሳይ ወያነ ትግራይ ንመረፃ ዝኾነ ምኽንያት ዝኾነ ሰብ ክፈጥር ኣይኽእልን። ብመረፃ ፖለቲካዊ ስራሕቲ ሰሪሑ ብሰላማዊ መንገዲ ስልጣን ክሕዝ ንዝወዳደር ውድብ ኣብ መረፃ ንክሳተፍ ንዝደሊ ውድብ ግን ኣብ ትግራይ ንመረፃ ከኺዱ ዝኽእሉ ምቹው ኩነታት ኣለዉ ዝብል እምነት የብልናይ። ካብዚኣቶም እቶም ንመረፃ ሀዚ ንመረፃ ዋላ ድልዋት ተኾንና መረፃ ከግብሩ ለይኽእሉ ንብሎም መርኣያታት ግን ሓደ ምምላስ ግዝኣታዊ ሓድነት ትግራይ ኣይተፈፀመን። ካልኣይ ምምላስ ተፈናቐልትን ስዱዳትን እውን ከምቲ ቅድም ኢለ ዝገለፅክዎ ንዝሓለፉ 5 ዓመታት መፍትሒ ከይረኸበ ሕዚ እውን ዘለዎም ህይወት ካብ ግዜ ናብ ግዜ ኣብ ሕፃፅ ዝተረኣየ ካልኦት ኣብ ኩሎም IDPታት ዝተረኣየ ናይ ሞትን ስቃይን ኣብ ዘለሉ ነዚኣቶም ናይ ምምራፅ መሰሎም እውን ዝዓፁ ናይ ምምራፅ መሰል ናይ ዜጋታት ናይ ምምራፅ መሰል ሕገ መንግስታዊ መሰል እውን ዝዓፁ ስለ ዝኾነ ብኻልኣይ ምኽንያት እዚ እዩ። እቲ ሳልሳይ ምቹው ዝኾነ ናይ ፀጥታ ኩነታትን ናይ መረፃ ኢንፍራስትራክቸር ወይ መሰረተ ልምዓት ዝበሃሉ እውን የለውን። ምርጫ ቦርድ ሓዊሱ ናይቲ ምርጫ ቦርድ ሓደ ናይ ትግራይ ቅርንጫፍ እውን እስካዕ ሕዚ ሎማዓንቲ ትርእዩ ተኾይንኩም ኣብ ኢትዮጵያ እቶም ፖለቲካዊ ፓርትታት ናይ ክርክር ጀሚሮም ኣለዉ። ፕሮግራም ፖሊሲታቶም የፋልጡ ኣለዉ። ኣብ ትግራይ እዚ እስካዕ ሕዚ ዘይተገበረ ምርጫ ቦርድ እዚ ክገብር ኣይከኣለይ። ብወገን ትግራይ እውን ካብን ናብን ተንቀሳቒስካ ከም ፖለቲካዊ ውዳበ ናይ መረፃ ፕሮግራምካ ምስ ኣባላትካ ምስ ደገፍቲ ሓሳባት ንምቅያር፣ ምይይጥ ንምግባር፣ ዋዕላታት ንምግባር ዘኽእል ናይ ፀጥታ ኩነታትን መሰረተ ልምዓትን ብዋናነት የለይ። ስለዚ ነዚኦም ኣብ ለይተገበርሉ መረፃ ምግባር ዝብል ንትግራይ ብጣዕሚ ከቢድ እዩ። መረፃ ቦርድ ግዝያዊ ምምሕዳር ትግራይ መልሲ ከም ለይሃበሉ እውን ኣብ ዝሓለፈ እዋን ተገሊፁ እዩ። ስለዚ እዚኣቶም ምቹዋት ተኾይኖም፣ እዞም ሕቶታት ዝምለሱ ተኾይኖም፣ እቲ መረፃ ሳልሳይ ወያነ ትግራይ ድልው እዩ። እቲ ብዋናነት ራብዓይ እውን ቅቡልነት ዘለዎ ናይ ሓባር መንግስቲ እውን ክምስረት ኣለዎ። እቲ ቅቡልነት ዘለዎ ናይ ሓባር መንግስቲ ንምንታይ እዩ ሳልሳይ ወያነ ትግራይ ኩሉ ግዜ ብተደጋጋሚ ዝገልፆን ዝብሎን? ንምርጫ ኣኽኣላይ ኩነታት ክፈጥር ክኽእል ኣለዎ። ኣብዚ ዝተረፈ ኣዋርሕ ኣብ ትግራይ እቲ ሕዚ ዘሎ ክቐሪ ዘይመስል ኢሚነንት ዝኾነ ናይ ኹናት ብዝኾነ ኣጋጣሚ ጠጠው ኢሉ ምርጫ መረፃ ንገብር ተኾይና ቅቡልነት ዘለዎ መንግስቲ ተለይመስሪትና በቲ ሕዚ ዘለዎ ኩነታት እቶም ካልኦት ተወሰኽቲ ደጋዊ ምኽንያታት ዋላ ገዲፍና ኣብ ትግራይ መረፃ ንምግባር ኣይከኣል እዩ። እቲ ፀጥታዊ ኩነታቱ፣ ውሽጣዊ ፀጥታዊ ኩነታቱ ብጣዕሚ ኣብ ከቢድ ኩነታት ዘሎ እዩ። ስለዚ ቅቡልነት ዘለዎ ናይ ሓባር መንግስቲ እውን የድሊ። እቲ መረፃ ተስ ማለት በቶም ሓይልታት ኣብ ማዕርነትን ኣብ ፍትሓውነትን ዝተመስረተ ካብ ኩሎም ዝተውፃፀ እቲ መረፃ ከመይ ይግበር፣ ናብ መረፃ ዝኸይደና መንገዲ እንታይ ይፍጠር ኢልካ ትግራይ ንክትመክር እቶም ብትንትን ኢሎም ዘለዉ ዓቕምታታ ላብ ጠረጴዛ መፂኦም ብመረፃ ዝተመረፀ መንግስቲ ኣብ ትካል ኣብ መስርሕ ብሰላማዊ ብዲሞክራሲያዊ ዝተመረፀ መንግስቲ ንክህልዋ ተኮይኑ ቅቡልነት ዘለዎ ናይ ሓባር መንግስቲ እውን ግድን እዩ ኢሉ ይኣምን ሳልሳይ ወያነ ትግራይ። ስለዚ መረፃን ሳልሳይ ወያነ ትግራይን ዝተሓዙ መረፃ ንምግባር ድልው እዩ። መረፃ ንምግባር ዘኽእሉ ህልው ኩነታት ግን ኣብ መሬት ትግራይ የለይ። ካብዚ ብተወሳኺ እቶም ዓንቶ ዝጠቐስክዎም ኣርባዕተ ምኽንያታት ካብኣቶም ወፃኢ እቲ ሕዚ ዝምዕብል ዘሎ መንጎ ኢትዮጵያን ኤርትራን ኣብ መንጎ ትግራይን ፌደራል መንግስቲ ዝምዕብል ዘሎ ደመና ኲናት በብመዓልቱ ዝወፁ ዘለዉ ሓበሬታታት እውን ነቲ መረፃ ተስፋ ከይህልዮ ህዝቢ ትግራይ እውን ተስፍኡ ክቅህም ባዕሉ ዝመረፆ መንግስቲ ንከይህልዎ ዝገብሩ ምኽንያታት ስለ ዘለዉ እዚኣቶም ዝፍትሑ ኣብ መረፃ ንምግባርን መረፃ ንምስታፍን ድልዋት ኢና ዝብል ንክውሰድ እዩ። ካሊእ እዞም ኩነታት እዚኣቶም ኣብ ለብሉ እንታይ እዩ ክግበር ዘለዎ? ከም ፖለቲካዊ ውዳበ ከም ሓደ ብሰላማዊ ቃልሲ ልንቀሳቐስ ብጣዕሚ ኣብ ልፀበበ ናይ ፖለቲካ ምህዳር ኮይኑ ዋላ ኣብ ትግራይ ብጣዕሚ ኣብ ልፀበበና እቲ ሕዚ ምንግልታዓት ብዙሓት ነገራት ኣብ ለለውዎ ኣቲኻ ወፂኻ ከም ትኣቱ ርግፀኛ ኣብ ለይትኾነሉ ውሽጣዊ ናይ ፀጥታዊ ሕምስምስ እውን ኣብ ዘለሉ ካልኦት ብጣዕሚ ዝተዛውዑን ንህዝቢ ናብ ቴረር ከእትዩ ሓበሬታታት ኣብ ዝወፅሉ ፖለቲካ ምስራሕ ብጣዕሚ ከቢድ እዩ። ነገር ግን ሕዚ እውን ሳልሳይ ወያነ ትግራይ እንታይ ኢሉ ይኣምን? መፍትሒ ብሄራዊ ጉባኤን ዘተን እዩ። ኣብዚ ሳልሳይ ወያነ ትግራይ ዘይልወጥ ዝፀንሐ ቅዋም እዩ። ሕዚ እውን ክሻዕ እቲ ናይ ጫፍ መጨረሻ ማለት ነቱ ጦርነት ከትርፍ ልኽእሉ ቅድሚ ሕዚ እውን ብጣዕሚ ጫፍ በፂሑ ብልተሰርሑ ናይ ሰላማዊ ቃልሲ ዲፕሎማስያውን ፀቕጥታት እቲ ኲናት ንዝኾነ ግዜ ግትእ ኢሉ ዝፀንሐሉ ኩነታት ከም ዝተፈጠረ ነስታውስ ኢና። ስለዚ ቅዋም ዘይልወጥ ቅዋም ሳልሳይ ወያነ ትግራይ ሕዚ እውን መፍትሒ ትግራይ እቲ ብሄራዊ ጉባኤን ዘተን ኩሎም ሓይልታት እቲ እንኮ መዋፅእ ኣብ ጠረጴዛ ዝግበር እዩ ኢሉ ይኣምን፣ ብዘተ ዝግበር እዩ ኢሉ ይኣምን። ብኲናት ዝፍታሕ ፀገም ትግራይ ዝብል ቅዋም እዩ ዘለና። ዝኾኑ ሓይልታት ነቲ ኲናት ክጅምርዎ ይኽእሉ እዮም፣ ነቲ ኲናት ኣይውድእዎን። ሓይሊ ሰብ፣ ዓቕሚ፣ ሃፍቲ፣ ኩሉ መዳያዊ ዕንወት ካብ ምፍጣር ወፃኢ ኩሎም ኣብ ዓለም ዝተገበሩ ኲናት ጦርነታት እውን ብዙሕ ሰብ፣ ብዙሕ ሓይሊ ሰብ፣ ብዙሕ መሰረተ ልምዓት ምስ በልዑ መጨረሽኡ ላብቱ ናይ ጠረጴዛ ላብ ናይ ዘተ ላብ ንግግር ምምፅኡ ስለ ለይቐሪ ማለት እቲ ሕዚ ኣብ ሓደጋ ምፍራስ ገጢምዎ ዘሎ ናይ ትግራይ እውን ናይ ቀረባ ኣብነት ክኾነና እቲ ናይ ፕሪቶርያ እዩ። ድሕሪ እቲ ኩሉ ህይወት ልዕሊ 1 ሚልዮን ትግራዋይ ምስ ገበርና ኸይዱ ኸይዱ ላብ ጠረጴዛ እዩ መፂኡ። ስለዚ ሕዚ እውን ተወሳኺ ጥፍኣት፣ ተወሳኺ ህይወት፣ ተወሳኺ ሃፍቲ ከይበልዐ ኣብ ዘተን ኣብቲ ብሄራዊ ጉባኤን ዘተን ንግግርን እንኮ መዋፅኢ እዩ ኢሉ ይኣምን። ስለዚ ኣብዚ ቀፂልና ብዝተፈላለዩ ላብ ኣፍሪካ ሕብረት፣ ላብ ኣሜሪካ ግልፂ ዝኾነ ደብዳቤ ኣብ ዝሓለፉ እዋናት እውን ፅሒፍና ኢና። ስለዚ እቶም ናይ ሰላማውን ዲፕሎማስያዊ ቃልስታትና ቀፂልና ክንቅፅል ኢና። ኣብዚ ምስ ፖለቲካዊ ውድባት ትግራይ ኣብ ዝሓለፈ ብናይ ሓባር መግለፂ ሽዱሽተ ፖለቲካዊ ውድባት እውን ኣብ ዘተን ሰላምን ዝግበር እዩ መዋፅኦ ትግራይ። ካብዚ ወፃኢ ዘሎ ካብ ዝመፀ ይምፃእ ግዳማውን ውሽጣውን ሓይልታት ለልዕልዎ ኲናት ንትግራይ ከጥፍኣ ተለይኮይኑ መፍትሒ ክኸውን ኣይኽእል እዩ ብልብል ብሓባር ይሰርሕ ኣሎ እዩ። ስለዚ እሱ ኣበራቲዑ ሳልሳይ ወያነ ትግራይ እውን ከም ሓደ መማረፂ ካብቱ ብክልተ ጫፍ ለለዉ ብረት ዝሓዙ ሓይልታት ብሰላማዊ ቃልሲ መማረፂ ኮይኑ ክመፅእ ምስ ካልኦት ፖለቲካዊ ውዳበታት እውን መማረፂ ኮይኑ ክመፅእና እቲ ናይ ጠረጴዛ ዝግበር ዘተ እንኮ መፍትሒ ኢሉ ስለ ዝኣምን እዚ ኣቐፂልና ኣበርቲዕና ምስ ኩሎም ሓይልታት ነዚ ዝቕበሉ ኣብ ሰላም ዝጠልቡ ፖለቲካዊ ሓይልታት ሲቪክን ሲቪልን ማሕበራትን እውን ምስኣቶም ኣብ ንግግር ኢና ዘለና። እዚ ፃዕርና በርቲዕና ክንቅፅል ምዃንና እዩ እቲ ብዋናነት ክንገልፆ ንደሊ። ስለዚ እቲ መፍትሒ እዚ እዩ። ከም መዋፅኦ ኢሉ ሳልሳይ ትግራይ ለቕምጦ እውን ዘተን ዝርርብን ዝኣምን ፖለቲካዊ ውዳበ ስለ ዝኾነ ነዚ ዝጠልቡ ኣብ ውሽጢ ኣብ ደገ ዲያስፖራ ናይ ዲያስፖራ ውዳበታት ምስዚኣቶም እውን ንግግር ንገብር ኣለና ኢና። ስለዚ ነቶም ናብ ሕዚ ናብ ኲናት ከእትዩና ዝፅዕሩ ዘለዉ ሓይልታት ብዓለም ለኻዊ ብዲፕሎማሲ ፅዕንቶ እውን ትግራይ ብቱ ዝፈረመቶ ውዕል መሰረት ክልቲኦም ሓይልታት ብዘይ ምንም ቅድመ ኩነት ተግባራዊ ክገብርዎ ፅዕንቶ ንምግባር ምስ ኣብ ውሽጥን ኣብ ደገን ዘለዉ ሲቪልን ፖለቲካውን ውዳበታት እውን ሓቢርና ከም ንሰርሕን ነዚ ክሕግዝ ዝኽእል ሓደ ማለት ፍርቂ መንገዲ ከይዱ ሳልሳይ ወያነ ትግራይ ልቲ ናይ ሰላም ናይ ንግግር እውን ሓጋዛይ ከም ዝኾነ ካብኡ ዝኽእሎ እውን ኣበርክትኡ ከም ዝዋፃእ ንምግላፅ እዩ። ኣብ መጨረሻ ፃውዒት ክንገብር ኢና። ከም ሳልሳይ ወያነ ትግራይ ኣብ ፖለቲካ ትግራይ ከም ሓደ መማረፂ ኮይኑ ንምምፃእ ይሰርሕ ዘሎ ውድብ ሳልሳይ ወያነ ትግራይ ምድጋፍ ማለት ንሰላም ዓብዪ ትርጉም ምሃብ እዩ ኢልና ኢና ንኣምን። ሳልሳይ ወያነ ትግራይ ምድጋፍ ሰላም ምድጋፍ ኢልና ኢና ንኣምን። ምክንያቱ ዘይነቓነቕ ቅዋም ሳልሳይ ወያነ ትግራይ፣ ትግራይ ብሰላም ትፈትሖ እምበር ብኲናት ተሳኽዖ ዝኾነ ዓይነት ብሄራዊ ረብሓ ወይ ኢንተረስት የብላን ኢሉ እዩ ዝኣምን። ስለዚ ንሳልሳይ ወያነ ትግራይ፣ ሳልሳይ ወያነ ትግራይ ንሰላም ኩሎም ዋጋታት እናኸፈለ ኣብ ትግራይ ኮይኑ ምስ ዝኾነ ግዳማዊ ሓይሊ ከይተፀግዐ ዓርሱ ክኢሉ ሓደ መማረፂ ኮይኑ ክመፅእ ይሰርሕ ዘሎ ውድብ እዩ። ንሕዞም ቅዋማትና ይፍለጡ እዮም። ሕዚ እውን እቶም ዘለውና ቅዋማት ኣብ ግዝኣት ትግራይ፣ ኣብ ምምላስ ተመዛበልቲ፣ ኣብ ፍትሕን ተሓታትነትን፣ ትግራይ ካብ ኲናት ወፂኣ ዝሓሸ ዝተመረፀ ዲሞክራሲያዊ መንግስቲ ሃልይዋ ክትቅፅል፣ ቅዋም ሳልሳይ ወያነ ትግራይ ምስ ዝኾነ ሓይሊ ብምፅጋዕ ይፍታሕ እዩ ኢለ ይኣምን እዩ። ነዚ እውን እዩ ምስ ዝኾነ ግዳማዊ ይኹን ምስ ዝኾነ ሓይሊ ሳልሳይ ወያነ ትግራይ ክፅጋዕ ይደሊ። ስለዚ እታ ዘላቶ ዓቕሚ ኣብ ሰላማዊ ፖለቲካዊ ንቃልሲ ናብ ዝኾነ ረብሓታት ትግራይ ናብ ድርድር ከየእተየ ብዕቱብ ይሰርሕ እዩ ዘሎ። ሕዚ እውን ነዚ ኣጠናኺሩ ክቕፅል እዩ። ስለዚ ኣብ ዝኾነ ኩርናዕ ዓለም ዘሎ ንሰላም ዝድግፍ፣ ሰላም ዝደሊ፣ ትግራይ ካብቲ ዘላቶ ሕዚ ኣንፀላልይዋ ዘሎ ዘይቐሪ ዝመስል፣ ኢሚነንት ዝመስል ናይ ኲናት ደመና ክትወፅእ ተኾይኑ፣ ሳልሳይ ወያነ ትግራይ ብፋይናንስ፣ ብሓሳብ፣ ብማተርያል፣ ኩሉ ወዲ እዚ ብሄር ዝከኣሎ ድጋፍ ክገብር፣ ኣብ ጎኒ ሰላም ጠጠው ክብል፣ ሳልሳይ ወያነ ትግራይ ነዚ ዘቀላጥፍ፣ ነዚ ዝሕግዝ ኩሉ ካብኡ ዝፅበ ትፅቢት ምስ ካልኦት ዝገብርዎ ናይ ሰላም ፃውዒት ተሃልዩ እውን ሳልሳይ ወያነ ትግራይ ፍርቂ መንገዲ ከይዱ ከም ዝቕበልን ናይ ሰላም ኩነታት ክመፅን እቲ ዘሎ ደመና ኲናት ንምቕልባስ ንገብሮም ላብ ዓበይቲ ሃገራት፣ ላብ ኤምባሲታት፣ ላብ ኣፍሪካ ሕብረት፣ ላብ ኣሜሪካ፣ ላብቶም መደራደርቲ ዝበሃሉ፣ ብሓፈሻ ፅዕንቶ ፈጠርቲ ዝበሃሉ ዞባውን ኣህጉራውን ኩነታት እውን ሕዚ እውን ዝፅሕፎም ዘውፅኦም መግለፅታት ኣብ ትግራይ ዘሎ ረብሓ ንምርግጋፅ ኣበርቲዑ ክቕፅል እዩ። ስለዚ እዚ ፃውዒት ንሰላም ዝድግፍ ካልኦት ፖለቲካዊ ሓይልታት እውን ክኾኑ ይኽእሉ እዮም። ኣብ ጎኒ ሳልሳይ ወያነ ትግራይ ክኾኑ እቲ ሕዚ ኣንፀላልዩ ዘሎ ብጣዕሚ ኣብ ኩሉ ትግራዋይ ብልበሃል ብልኽእል ኣንፀላልዩ ዘሎ ስግኣትን ፍርሕን ንክቕንጠጥ፣ እቶም ብረት ዘለዓሉ ሓይልታት ናብ ጠረጴዛ መፂኦም መፍትሒ ትግራይ እሱ ምዃኑ ካብኡ ወፃኢ ለሎ ግን ብሓይሊ ሰብን ማለት ኩለ መዳያዊ ዕንወት ካብ ምውፃእ ወፃኢ መፍትሒ ክኾን ከም ለይኽእል ፃውዒት የቐርብ። ዝነበረና መግለፂ ነዚ ይመስል። ሕቶ እንተሃልዩ ምቕፃል ይከኣል እዩ።